ሰላም ሰላም ፍቱዋትን ተኸታተልትን እዚ ሚድያ፣ ሎማዓንቲ ኣዝዮም ዘሰንብዱ ሓደሽቲ ሓበሬታታት እናወፁ እዮም ዘለዉ። ካብቶም ዝወፁ ዘለዉ ሓበሬታታት ድማ ዝተፈላለዩ ሓበሬታታትን ሚድያታትን ሒዞሞ ካብ ዝወፁ ናይ ሳሚ ሓውና መንበሪ ገዝኡ ኣቃፂሎምን ከምኡ ድማ ናይ ፈተነ ቅትለት ተገይርዎ ኣሎ። ኣርባዕተ ግዜ ፈተነ ቅትለት ተኻይድኒ። ትማሊ ለይቲ እውን መንበሪ ገዛ ኣቃፅልዎ። ጎጆ ተቐቲሉ። ተቐቲሉ? ቸቸ፣ መን ቀቲልዎ? ብምንታይ ቀቲሎም መላ? ታይታይ እዚ ብቻ ይኾነ፣ እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪያክት ዩቲዩብ ቻናል ቤተሰብ ክትኾኑ ኣዝየ ዝላቦ። ነታ ቪድዮ ድማ ኸዚ ላይክ ገይርኩም ቀጽልዋ ክብል ይደሊ። እንተ ላይክ ትገብሩ ዘለኹም ብጣዕሚ እየ ካብ ልበይ ዘመስግን። ኮይኑ እዋኑ ሰመላ ብኣኹ ኮይኑ ልዕላ ኣኺልክን ዘይከኣል ሓላል ሓላል ያ ሓላል ሽታኺ ሽታ ናይ ለሚ ተብልኒ ኣለኺ ዝቡ ስእሊ ኮይነ ደሪቐልኪ ስእሊ ድንን የድንን ጥዕምቲ ኸመ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ወረጃ ዘለላ ኮይኒ ክሕልዎ ክስ ከይወስድውለይ ከፊኡኒ ላላሎ። ኦኬ ፋሚሊ፣ በቲ ፈለማይ ዝኾነ ቪድዮና ንቕጽል ኣለና። ሰናይ ምክትታል። ከመይ ኣለኹ? ይሕመ ኣለኹ ዶ ብዚ ሻርዕ ገለ መለ? እንታይ ኻዛረብ ዘለኻ ወዱ ሸቒ? እንታይ ይሕመ ኣለኹ ጥራይ? ብጀለ መንጭቶ ከም ካብሬቶ፣ ብጀለ መንጭቶ ከም ካብሬቶ። እንታይ ኻዛረብ ዘለኻ? ብሙሉኣ ሰብ ተረዲኣና እንታይ ትመስለካ? ባ፣ እዚ ወዲ ሸቕሲ ከመይ ገይሩ ንሓንቲ ልጅ ጓል ነጃሓት ኮይስ ኣቢሉ ድምርዓዋ ደሎ? እዚ ድርባይ ከመይ ገይሩ ካብ ማርሻ ቤድስ ከመይ ገይሩ ናብ ፓላሶ ደይቡ ካብ ድብሉኻ ደለዉ? በስካላ ደይ ትብሎም? እሳ ዳይ መጻትለ እንድያ ግን ምሽ ኣለካ? ገለ ዓይነት ሕሳዳ ይዛ ሒዛ ዘላ ኣብዚ ከተማ፣ ገለ ዓይነት ሕሳዳ ኣብለካ ኣለኹ። ኣነሲ፣ ዋደይ፣ ኣነ ተኸይፈ እንድየ፣ ወዲ ሸቕ ዓርከይ ይምርዖ ኣሎ፣ ገለ እናፋጸኹ ገለ ጨራርም ዘለኹ፣ ግን እቲ ሕሳዳ ግን የተግገካ እዩ። ስማዕ እንዶ፣ ኬኒና ዓርከይ፣ ደይ ሕማ ኣይወለድ፣ ምሽ ይበሃል እዩ። ሰብኣይ ወዲ ሸቕ፣ እዚኣ እስርቲ እንድያ ተረዲኣ ኣለኻ? እንታይ ብሉ መስለካ እዞም ኣዕራብ ክምሱ ተረዲኣ? ኣልፉጅራ፣ ኣልኸየማ፣ ኣልጥማጢም ይብሉ፣ ተረዲኣ ኣለኻ? እወ። ደይ ሕማ ይወለድ። ኣሱስ ደኣ፣ ኢጣልያውያን ስታይ ድዮም ድብሉ? ኬስቶ ላ ኬስቶ። እንታይ ማለት እዩ እዚ ማለት ከ? ቢሕም ድበለ ተሓጎም። እስርቲ እዚኣ ወዲ ሸቕ። ድሕር ዶሪምካ ደኣ ኣይትሕመን ኢኻ እኮ፣ ተረዲእካ? እንተኒ ዓርከይ፣ ተረዲእካ? ሰብ ክተዛርባ ክትክእል ኣለካ። ገለ ዓይነት ሕሳዳ የወረ ወሪሮ ደሎ እዚ ከተማ። እማ ሓሳድ ዶ ነጥፍእ? ነጥፍእ እያ። ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ። ጠፊኦም ኣለዉ። ጭው ዝበለ ናይ ባባ ኢሱ ደገፋይ እዩ። ኣነ ናይ ህወሓት ንሱ ኣፍቃሪ ጥራሕ ዘይኮነሲ፣ ገና ብኣካል ኣይተራኸብናን ገለ ዘለና፣ ገና ኣብ ደገ እዩ ዘሎ፣ እሱ ኣሜሪካ እዩ ዘሎ። ኦኬ። በዚ ኣጋጣሚ ብጣዕሚ ከመስግኖ ፈቱ፣ ብጣዕሚ በቃ ሪስፔክትፉል እዩ ብጣዕሚ። ዋው። ከምዚ ከም ማንነትካ ዝቕበለካ ሰብ ምሽ ኣሎ። ከምኡ ሰብ ምርካብሲ ብጣዕሚ ከቢድ እዩ ኣብዚ ሕጂ ሰዓት። ተጻራፊት እየ፣ ዕብዲት እየ፣ እቲ ዘሎኒ ባህረይ ኩሉ፣ ኩሉ ነገር ተቐቢሉሲ ሞር ዝፈትወካ ዘፍቅረካ ሰብ ምርካብ ከቢድ እዩ ብጣዕሚ። ብጣዕሚ። ሕጂ ንሕና ናይ ዓዲ ኣፈላላይ ኣለና፣ ናይ ፖለቲካ ኣፈላላይ ኣለና። ሕጂ ንኣብነት ንሱ ጭው ዝበለ ናይ ባባ ኢሱ ደገፋይ እዩ። ኣነ ናይ ህወሓት ደጋፊት እየ። ግን ከም ሓንቲ መዓልትስ ከም ዓብዪ ኢሹ ኣዕሊልናሉ ዘይንፈልጥ ትፈልጥ ዲኻ? ኣፈላላይና ሒዝና ብጣዕሚ ተኸባቢርካ ገለ ምኻድ ምሽ ኣሎ። ኣነ እውን ዓዱ ክትንክፈሉ፣ ህዝቡ ክትንክፈሉ ይደሊ፣ ንሱ እውን ናተይ ከምኡ ማለት በቃ ኢቨን ሲ ማዕረ ኤርትራዊ ምዃኑ ዝርስዖ መዓልቲ ኣለኒ። ሓደ ግዜስ ከም ትግራዋይ ምሽ ኣለካ። ኣንተ ገለ ኢለስ ብዛዕባ ዓደይ ገለ ይዕልሎ። ኣታ ኣነ እኮ ኤርትራዊ እየ ገለ ይብለኒ ንሱ፣ ኣነ እኮ እየ ትግራዋይ ገለ ንበሃል። ክሳብ ንሱ ንረሳሳዕ። ምስኡ ክበኣስ ከለኹ ብጣዕሚ እየ በቃ ቲክቶክ ዝጸልኦ ገለ። ምስኡ ከዓ ዘባእሰኒ እንታይ እዩ? ሕጂ ቅድሚ ሕጂ ሞር ዘይተላለና ከለና፣ ከምዚ ሕጂ፣ ብዚ ሕጂ ሞር ዘይተቀራረብና ከለና፣ ትዝረአ ሪኣክት ገለ መለስ ኣየናድዶን ነይሩ። ሞር ኣብ ፍቅሪ ምስ ኣትኻ ገለ ግን በቃ ከም ሰብ ንስኺ ቆንጆ ኢኺ፣ ሰሪሕኺ ክትመፂ ትኽእሊ ኢኺ፣ ርእሲ ኣለኪ። በቃ ወፂኺ ካብቲ ቲክቶክ ሲ ካልእ ስራሕ እስከ ጀምሪ፣ በቃ ናይ ባዕልኺ ቢዝነስ ግበሪ ገለ ኢሉ ዝመኽረካ ሰብ ምሽ ኣሎ። እወ። ኣደንዝዝ ኣቢለዮ፣ ኣብየዮ፣ በቃ ከምዚ ምሽ ኣሎ ኣይሰምዕን። በቃ ዝኾነ ነገር ሲ ኣሚነሉ ባዕለይ ክገብሮ ኣለኒ እምበር ሰብ ዝኾነ ነገር ከግብረኒ የብሉን ኢለ ዝኣምን ሰብ እየ። ሕጂ ሓደ ወዲ ከዓኒ ሓንቲ ጓል ሰበይቱ እንድሕር ደኣ ክትከውን ኮይና ከም ኣሜኑ እንድሕር ደኣ ክቕበላ ኮይኑ ከም ንጉሳ ክትቅበሎ ኣለዋ። እሺ፣ እሱ ዝበላ ነገር ሲ ኣክሰፕት ኣነ ከዓኒ በቃ ማራ ሓያል ባህሪ ዝኾነ ሰብ ዝኾነ ነገር ከግብረኒ የብሉን፣ ባዕለይ ኣሚነሉ ክገብሮ ኣለኒ ዝብል ዓይነት ኣተሓሳስባ። ሕጂ ኣብ ከምዚ ክልቴና እንትን ንኸውን በቃ ንባእስ። ኦኬ። 24 ሰዓት ታሊን ካብተን ሰዓታት እተን 23 ሰዓት ባእሲ እየን። ሓንቲ ሰዓት ንፋቐር። በቃ ጭቕጭቕ እዩ። በቃ ኩሉ ግዜ ጭቕጭቕ። ጣኒቆታይ ዝበለ ክሓስም ጽብቕቲ ምፍቃር፣ ወትሩ ምጥርጣር፣ መኖም ንዓኽስ ክሕሰቢ ኣፍቃሪ ድያ ዓጃቢ ኢሉ ነይሩ። ሰበይትኻ ዝተጋነነ መልክዕ ዘለዋ እንተኾይኑ ካብ ኣፍቃሪ ናብ ዋርድያ ኢኻ ትሰጋገር። ምኽንያቱ ዝበዝሑ ደቂ ተባዕትዮ ብዓይኖም ኣብ ሓደጋ ከም ዝወድቁ ጽቡቕ ጌርካ ስለ ትፈልጥ ማለት እዩ። ብሰንኪ ዓይነይ ልበይ ዕዳ ኣትዩ ይብል ከማን ካልእ ልቡ ዝተጎድአ ደራፊ። ኦኬ ቤተሰብ፣ ኸዚ እውን ቪድዮታትና ንቐጽል ኣለና ኢና። ንስኹም ድማ ሓሳብ ኣስተያየታትኩም ኣብ ኮሜንት ብምጽሓፍ፣ ኸዚ እውን ላይክ እናገበርኩም እቲ ቪድዮ ቀጽልዎ ክብል ደሊ። ንቐጽል። ኣርባዕተ ግዜ ፈተነ ቅትለት ተኻይድኒ። ትማሊ ለይቲ እውን መንበሪ ገዛይ ከቃጽልዎ ብናይ ሓደ ሰብ፣ ናይ ሓደ ኣርቲስት ደዊሉ ግደፉ ክሕትተኩም እዩ ምስ በሎም ኣቋሪጾሞ፣ ንሱ ከማን መሪዞም ንኽቐትሉኒ እዩ። ስለዚ እዛ ዝብለኩም ዘለኹ ሰብ ምስ ካልኣይታ ብምዃን፣ ምስዛ ኣለምን ሄለንን ዝበልኩኹም ሰብ ኣዝዩ ሰፊሕ ዝኾነ ናይ ብዙሕ ሰብ ዝሳተፎ ዘሎ ናይ ገበን መርበብ ኣብ ልዕለይ ይፍጸም ስለ ዘሎ፣ ሕጂ እውን እመውት እየ ዘለኹ። ትማሊ ክመውት ኣይከኣልኩን፣ ሕጂ እውን እመውት እየ ዘለኹ። ኣብ መላእ ዓለም ትርከቡ ኤርትራውያን ኣሕዋተይ ርዱኒ። ኣብ መላእ ዓለም ትርከቡ ሓግዙኒ። ሕጂ ኣብዚ ሕጂ ሰዓት በቃ ይመውት ኣለኹ፣ ይመውት ኣለኹ። እዛ ሰብ እዚኣ ንዓይ ቀታሊተይ እያ፣ ይመውት ኣለኹ። That's it። ኩልኹም ኣብ መላእ ዓለም ትርከቡ ኣብ ጎነይ ጠጠው በሉ። ተዘይኮይኑ ከበድቲ ዝኾነ ገበናት ኣብ ልዕለይ ይፍጸም ስለ ዘሎ ኣብ ጎነይ ጠጠው በሉ። ኣብዚ እውን መዕቆቢ ኣይረኸብኩን። ኣብ ኩሉ ዓይነት ቦታ ከይደ ኣብ ሆቴል ፈተነ ቅትለት ይካየደኒ ኣሎ። ኣብ መንበሪ ገዛይ ከምኡ። ስለዚ ኣብ መወዳእታ ሕጂ ኩልኹም ኣሕዋተይ ኣብ ጎነይ ጠጠው በሉ። እዚኣ ናይ መወዳእታ ቪድዮ ክትከውን ስለ ትኽእል፣ ትማሊ ለይቲ ካብ ቤተይ ምቅጻል ዝደሓንኩሉ፣ ሕጂ ኸኣ ኣብዚ ኦፊስ ኦፍ ፕራይመሪ ሚኒስተር መጽየ ጠጠው ኢለ ኣለኹ። ኣብዚ እውን ዲርሞ ሰቢኒ ኣብ ጎነይ ጠጠው በል፣ ኣብ ልዕለይ ከበድቲ ዝኾነ ገበናት ተፈጺሙ ኣሎ። ሕልና ዘለኩም ኤርትራውያን፣ ኢትዮጵያውያን፣ ሰብኣውነት ትኣምኑ ድማ ኩልኹም ደቂ ሰባት ኣብ ልዕለይ ወሪዱ ዘሎ በደላት፣ ኣብ ልዕለይ ዝፍጸም ዘሎ ናይ ቅትለት ገበን ኣዝዩ ብዝረቐቐ መንገዲ፣ ብዝተወደበ መንገዲ ስለ ዝኾነ ኣብ ጎነይ ጠጠው በሉ። ፍትሒ ይደሊ ኣለኹ ኣነ። እንተ ደኣ ሞይተ ግን እዛ ሰብ እዚኣ ምስ መላእ ስድራ ቤታን ምስ ተሓጋገዝታን ምዃና ቀታሊተይ ንመላእ ህዝቢ የፍልጥ ኣለኹ። ሓግዙኒ። Where I sit? Come then you go. You are going to sit behind the outside. Some people come to kill me. I'm not sit behind. Yeah. It's a safe place. You come. The place is safe. You go and sit. Where? You come. No, no, I'm sitting there. No, that is the office. Look, where is it safe? Safest place? What is that? Who can jump inside? Hey, they are jumping, they are jumping, my brother. Huh? They are jumping. I know them. They are paying so much money. I know them. I sit here. When I'm smelling, my brother is contaminated two times. She contaminated two times. I'm not dying. Where did you get the thing? What? You go and sit behind there. You first settle. Then you go later. This one is safe. Huh? Is the place safe? What have you done for sure? For you, you have done something very bad. You go and sit inside here. Here? Okay. I sit here. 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 But you, I'm helping you again. You said there, no safe. Go and sit there behind. If you think you can. Okay. I sit, my brother. You sit inside there. Yeah, I sit, no problem. You said you want a safe place. If you want out, go and sit out. Oh, you have a mental problem. ጎጆ ተቐቲሉ። ተቐቲሉ? ቸቸች። መን ቀቲልዎ? ብምንታይ ቀቲሎሞ ደኣ? ዋ። እስከ እንታይ ይብል ኣሎ ሓቢርና መጀመርያ ንስምዓዮ። ብዝኾነ ግን ካብ ብምሉእኹም ኤርትራውያን ሓገዝ ዝደሊ ኣለኹ። ኣርባዕተ ግዜ ፈተነ ቅትለት ተኻይድኒ። ትማሊ ለይቲ እውን መንበሪ ገዛይ ከቃጽልዎ ብናይ ሓደ ሰብ፣ ናይ ሓደ ኣርቲስት ደዊሉ ግደፉ ክሕትተኩም እዩ ምስ በሎም ኣቋሪጾሞ፣ ንሱ ከማን መሪዞም ንኽቐትሉኒ እዩ። ስለዚ እዛ ዝብለኩም ዘለኹ ሰብ ምስ ካልኣይታ ብምዃን፣ ምስዛ ኣለምን ሄለንን ዝበልኩኹም ሰብ ኣዝዩ ሰፊሕ ዝኾነ ናይ ብዙሕ ሰብ ዝሳተፎ ዘሎ ናይ ገበን መርበብ ኣብ ልዕለይ ይፍጸም ስለ ዘሎ፣ ሕጂ እውን እመውት እየ ዘለኹ። ትማሊ ክመውት ኣይከኣልኩን፣ ሕጂ እውን እመውት እየ ዘለኹ። ኣብ መላእ ዓለም ትርከቡ ኤርትራውያን ኣሕዋተይ ርዱኒ። ኣብ መላእ ዓለም ትርከቡ ሓግዙኒ። ሕጂ ኣብዚ ሕጂ ሰዓት በቃ ይመውት ኣለኹ፣ ይመውት ኣለኹ። እዛ ሰብ እዚኣ ንዓይ ቀታሊተይ እያ፣ ይመውት ኣለኹ። That's it። ኩልኹም ኣብ መላእ ዓለም ትርከቡ ኣብ ጎነይ ጠጠው በሉ። ተዘይኮይኑ ከበድቲ ዝኾነ ገበናት ኣብ ልዕለይ ይፍጸም ስለ ዘሎ ኣብ ጎነይ ጠጠው በሉ። ክቡራት ኣሕዋት፣ ጸገም ናይዚ ሓውና ከምዚ ንሰምዖ ዘለና እዩ። ኣብ ኡጋንዳ ካምፓላ እዩ ዝቕመጥ። መጀመርታ በጃኹም በጃኹም ነዚ ሓውና እትፈልጥዎ ኣብ ጥቕኡ ዘለኹም ከይድኩም ርኸብዎ፣ ኣዘራርብዎ ኢኹም። ከምኡ ድማ እቶም ጸገም ኮይኖምኒ ወይ ከዓ ክቐትሉኒ ደልዮም ዝበሃሉ ዘለዉ ኣሕዋትና ድማ ቤተሰቦም ንዕኦም እንድሕር ሃሊኹም፣ ከምኡ ድማ ቤተሰብ ነዚ ሓውና እንድሕር ሃሊኹም ዓበይቲ ሰባት ኮይንኩም ዕረቕዎም፣ ማለት ኣዘራርብዎም። እንታይ እቲ ጸገም ፍለጡ። እቲ ጸገም ፈሊጥኩም ድማ በቃ ብሽምግልናሲ ዕረቕዎም ክብል እፈቱ። ኣብዚ እውን መዕቆቢ ኣይረኸብኩን። ኣብ ኩሉ ዓይነት ቦታ ከይደ ኣብ ሆቴል ፈተነ ቅትለት ይካየደኒ ኣሎ። ኣብ መንበሪ ገዛይ ከምኡ። ስለዚ ኣብ መወዳእታ ሕጂ ኩልኹም ኣሕዋተይ ኣብ ጎነይ ጠጠው በሉ። እዚኣ ናይ መወዳእታ ቪድዮ ክትከውን ስለ ትኽእል፣ ትማሊ ለይቲ ካብ ቤተይ ምቅጻል ዝደሓንኩሉ፣ ሕጂ ኸኣ ኣብዚ ኦፊስ ኦፍ ፕራይመሪ ሚኒስተር መጽየ ጠጠው ኢለ ኣለኹ። ኣብዚ እውን ዲሪ ሙሰቪኒ ኣብ ጎነይ ጠጠው በል፣ ኣብ ልዕለይ ከበድቲ ዝኾነ ገበናት ተፈጺሙ ኣሎ። ሕልና ዘለኩም ኤርትራውያን፣ ኢትዮጵያውያን፣ ሰብኣውነት ትኣምኑ ድማ ኩልኹም ደቂ ሰባት ኣብ ልዕለይ ወሪዱ ዘሎ በደላት፣ ኣብ ልዕለይ ዝፍጸም ዘሎ ናይ ቅትለት ገበን ኣዝዩ ብዝረቐቐ መንገዲ፣ ብዝተወደበ መንገዲ ስለ ዝኾነ ኣብ ጎነይ ጠጠው በሉ። ፍትሒ ይደሊ ኣለኹ ኣነ። እንተ ደኣ ሞይተ ግን እዛ ሰብ እዚኣ ምስ መላእ ስድራ ቤታን ምስ ተሓጋገዝታን ምዃና ቀታሊተይ ንመላእ ህዝቢ የፍልጥ ኣለኹ። ሓግዙኒ። ራእይዎ ኤርትራውያን ኣሕዋተይ፣ ራእይዎ። ትርእይዎ ኣለኹም? እዚ ቤትሮ ተሰይሩ ዘሎ ትርእይዎ ኣለኹም? ኣነ ኣብዚ ጸግዒ ኮፍ ኢለ ከለኹ መጺኦም ሰይሮሞ ክልቲኡ። ሕጂ እቲ ኣብ ልዕለይ ዝካየድ ዘሎ ፈተነ ቅትለት ሕጂ እቲ መስርሕ ተጀሚሩ ማለት እዩ። ራእይዎ። ቤትሮ ራእይዎ፣ ራእይዎ እዚ ቤትሮ ከመይ ተሰባቢሩ ኣሎ። ትርእይዎ ኣለኹም? ኣብዚ ኣፓርታማ እዚ ዘሎ ሓደ እውን እንተኾነ ኣብዚ ገበን እዚ ካብቶም ዝሳተፉ ንላዕሊ ነዚ ነገር እዚ ዝዕዘብ ዘሎ እውን ገበነኛ እዩ። What is that? Who can jump inside? Hey, they are jumping, they are jumping, my brother. You, huh? They are jumping. I know them. They are paying so much money. I know them. መጀመርታ እቶም ኣሕዋትና ኣብ ዘይተደልየ ደምነትን ሓደጋን ገበንን ንኸይኣትዉ ማለት እዩ። ምናልባት እዞም ኣሕዋትና ኣብዚ ሰዓት እዚ ሓሪቖም፣ ብጣዕሚ ኣብ ስምዒት ኣትዮም ሓሪቖም ክኾኑ ይኽእሉ እዮም። ጽባሕ ንግሆ ከጣዕሶም ይኽእል እዩ ዝገብርዎ ዘለዉ። ስለዚ ዓበይቲ ሰባት ቤተሰቦም ንዕኦም፣ ቤተሰብ ነዚ ሓውና፣ ቀረብቱ፣ ፈለጥቶም እንድሕር ሃሊኹም ፕሊስ ክትዓርቅዎም ፈትኑ፣ ዕረቕዎም ኢኹም። እሺ ቤተሰብ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ዝቕጽል ብሓደሽትን ትኩሳትን ቪድዮ ሒዘ ክምለስ እየ። ንስኹም ድማ እንታ ቻናል ሰብስክራይብ፣ እንታ ቪድዮ ድማ ላይክ ብምግባር ናይ ሳሚ ሪያክት ዩቲዩብ ቻናል ቤተሰብ ምዃን ኣይትረስዑ ኢኹም ክብል ደሊ። ኣብ ቀጻሊ ሰላም።